ናይ ህዝቢ ህዝቢ ድልድል ቃና ታሪ ናይ ንሽቶ አቢ ኤሪሳት ኤሪሳት ድምፅ ውፁ ዓት ድምፅ ዕቡሳት ካብ ህዝቢ ናብ ህዝቢ ናይ ህዝቢ ህዝቢ ድልድል ቃና ታሪ ናይ ንሽቶ አቢ ኤሪሳት ኤሪሳት ድምፅ ውፁ ዓት ድምፅ ዕቡሳት እዚ ሰላም ታላይ ጻሕኩም ክብራት ተኸታተልቲ ሳተላይት ቴሌቪዥን ኤሪሳትን መስቲያት ቤትናን ከመይ ትውዕሉ ንሎሚ 28 ለካቲት 2020 ነቲ ትማሊ ኣባላትን ኣካየትን ሳተላይት ቴሌቪዥን ኤሪሳት ኣብ ከተማ ሻርለት ምስ ኤርትራውያን ዘካየድ ወርክብን ንዕኡ ዘንፀባርቕ ትሕዝቶን ሒዝና ኢና ቀሪብና ዘለና ንምክትታልኩም ንዕድም ዕለት ሓሙስ ኣብ ኣሜሪካ መዓልቲ ስራሕ እኳ እንተኾነ ክንበፅሐን ዝነበረና ከተማታት ምስ ምብዛሐን ግን ንኸተማ ሻርለት ኣብቲ ዘይጥዕም መዓልቲ ኢና ከይድናያ ይኹን እምበር እቲ ኸርክብ ዝኽኣለን ዕረፍቲ ዝሓተተን ነባሪቲ ኸባቢ ዝኾነ ኤርትራዊ ናብቲ ዝፅዋዕናዮ ኣኼባ ብቁፅሪ ብዙሕ ክበሃል ዝከኣል ተሳቲፉ እዩ ኣዴታት ዕምባባ እናነፀጋ ህፃውንቲ ዕታራት ዕምባባ እናበርከቱልና ናብዳ ሻርለት ክንኣቱን ከለና ኸዓ ዓብ ኩርዓት እዩ ተሰሚዑና ብሓቂ ኸዓ ተሓቢና እቲ ዝተገብረልና ኣቀባብላን ክብረትን ንመጻኢ ኣብ ስራሕና ሓላፍነት ዘሰክም እዩ ነይሩ እቲ ኣኼባ ፈለማ ብኣቦ እምበር ኤርትራውያን ኮሚኒቲ ሻርለት ኣቶ የሴፍ እዩ ተኸፊቱ ቀፂሉ ከም ወትሩ ፕሮግራም ዳይረክተር ዘከርያስ ገሪማ ንዘለኹሉ ኩነታት ሃገርና ኣብሪሁን ንዕላማታት ኤሪሳትን ገሊፁ ኣዳለውትን ኣቕረብትን መደባት መስትያት ቤትናን ፋኑስ ኔትወርክን ከዓ ምስ ህዝቦም ተላልዮም ህዝቢ በቲ ዝተዋህቦ መደረ ዕጉብ ስለ ዝነበረ ዝያዳ ኣብ ርእቶታትን ለበዋታትን ኣብ መሃቢ ነይሩ ሓይሉ ህዝቢ ሻርለት ንኤሪሳት ኣብ ጎድና ኮይኖም ክሳብ ዓዲ ተኣቱ ክቃለሱ ምዃኖም ቃል ድሕሪ ምእታዎም ንመጻኢ ኤሪሳት ፀገማት ኣብ ዘጋጥማ ማሕበረሰብ ሻርለት ኩሉ ምትሕብባራት ክገብረላ ምዃኑ እውን ተመባፂዖም ዓዴታት ሻርለት ንተሳተፍቲ ናይ ድራርን ሻህን ቡንን እንግዶት ገይረን ሓንቲ ክወግሕ ይቐርብ ከም ዘሎ እትገልጽ ናይ ቅብኣ ስእሊ ኸዓ ንወፈያ ኤሪሳት ዝውዕል ብሎቶሪ ልዕሊ $500 ተሸይጣ ብዘይካዚ ኣብቲ ምሸት ንኤሪሳት ልዕሊ $8,000 ገንዘባዊ ወፈያ ተገይሩ ወርሓዊ እውን በብዓቕሞም ክሕግዙ ምዃኖም ሓያሎ ተሳተፍቲ ቃልኣት እዮም ኣብ ናይ ትማሊ መደብና ከይገለጽናዮ ዝሓለፍና ኣብ ነሽቪል ዝርከቡ ኤርትራውያን ንኤሪሳት ልዕሊ $4,000 ወፍዮም እዮም ክብራት ተኸታተልቲ መስትያት ቤትና ሕጂ እምበኣር ነቲ ዝነበረ ሃዋህ ብኸፊል ናባኹም ክነብሎ ኢና ሰናይ ምክትታል ኤርትራ ረሃዋ ንምምፃእ ዝካየድ ዘሎ ቃልሲ ኣብ ሙሉእ ዓለም ዝካየድ ዘሎ ኣብ ትሕቲ ፅላል ዝኾነ ይኹን ውድባት ወይ ምንቅስቃሳት ዝካየድ ዘሎ ቃልሲ ሓደ ዓንዲ ኮይኑ ፀግዒ ዝኾኖ መራኸብ ብዙሃን የድሊ ስለ ዝኾነ ተባሂላ እያ ተመስሪታ ሕጂ ንህዝብና ግና እንዳኸድና ክንረድኦ ኣለና ኢልና ሓሲብና ማለት እዩ እታ ቴሌቭዥን መን ምዃና ኣባላት ናይታ ቴሌቭዥን መን ምዃኖም ንምንታይ ቃልሱ ኣለዉ ክንሕብሮ ስለ ዘለና ንህዝብና ማለት እዩ ካብኡ ሓሊፍና ከዓ እታ ቴሌቭዥን እንታይ ዓይነት መደባት ከተዳሉ ትደሊ ንስኻትኩም ከዓ ብኸመይ ክትሳተፉ ትኽእሉ ብታ ቴሌቭዥን ክንረዳእኩም ስለ ዘለና ማለት እዩ ቀንዲ እቲመበገሲ ከም ፀግዒ ናይ ዝቓልሲ ኮይና ክትከይድ ኤሪሳት እዩ ተሓሳብ ምክንያቱ እቶም ኣብቲ ምስራት ዝነበሩ ኣባላት ኣብቲ መወዳእታ 2018 ኣብ ዝተፈላለዩ እዋን ክቃለሱ ዝፀንሑ እዮም ነቲ ብሰንኪ ኣብ ሃገርና መራኸብ ብዙሃን ዘይምህላው ዝመፀ ዕንወት ካዓ ብግቡእ ዘስተውዓሉሉ እዮም ማለት እዩ ካብ ኣብዚ ሓለፍ 28 ዓመታት ክትሪኦ ከለካ እቲ ዝበዝሐ ማህሰይቲ ኣብ ኤርትራ ዘጋጠመ ብሰንኪ ብኩራት ናይ ማዕከናት ዜና ዘጋጠመ እዩ ምክንያቱ ሓበሬታ ኣብ ዘይብሉ ቦታ
ዝኾነ ከተካይዶ ትኽእል ነገር የለን ሰባት ብጥርኑ ኣብ ዝነብሩሉ ዘበለ ግድም ክረዳድኡ ክበሃሉ ሓሳባት ክለዋወጡ ክኽእል ኣለዎ እንተዘይኮይኑ ካብ ካልኦት እንስሳታት ዝፈለካ የለን ናብ ዝተኸብከብካ ክትከይድ ኢኻ ትግደድ ማለት እዩ ሕጂ ብምሉእ ኣብዚ ዝሓለፈ 28 ዓመት ብዘይካተን ኣብ መንጎ ዝነበረ 4 ዓመት ናይ ብሕቲ ጋዜጣታት ዝነበረሉ እሰን እውን ኣብ ሓይሊ ከይበፅሐ የን ተዓቂበን እቲ ዝበዝሐ ግዜ ግና ናፅነት ረኺበ እንዳበለ ከሎ እቲ ህዝቢ ዋና ሃገሩ ከይኮነ ዝሓለፈሉ ግዜ ኩሉ ሰብ ተዓዛሚ እዩ ነይሩ ኣብ ኩነታት ሃገሩ ናይ ሃገር ሙሉእ ህዝቢ ከም ህፃናት ዝተባሃሎ ጥራይ እንዳገበረ ዋላ ዝረኣዮ ነገር ብካልእ ኣገባብ እንዳተመስክረሉ ክሓልፍ ፀኒሑ ዝረኣካዮ ክትነግር ከለካ እቲ መንግስትኻ ነወዚ ዘረብ ዓበይቲ እዩ ንስኻትኩም ግና ብሙላኣትኩም ህዝቢ ህፃናት ይኹም እሞ ከምዚ ማለት እዩ እንዳበለ ከኺሎ ፀኒሑ ህዝቢ ዘይሳተፎ ጉዳይ ሃገር ከዓ መወዳእቱ ዝንሪኦ ዘለና እዩ ማለት እዩ ሃገር ሙሉእ ብሓደ ብክልተ ወይ ብሰለስተ ብዝኾነ ዝተወሰነ ቁፅሪ ክካየድ ኣይክእልን እዩ ትረፍ ብክንዲዚ ዓሰርተ ዘይኮኑ ሰባት ክካየድ ዋላ ብሓደ ክፋል ናይ ሕብረተሰብ ጥራይ እውን ሃገር ክትካየድ ኣይትኽእልን እ ኩሎም ዜጋታት ናይቲ ሃገር ዘይሳተፍሉ ተኮይኑ እቲ ሃገር ግድን ናብ ውድቀት ገፃ ክተምርሐ ማለት እዩ ተሳታፍነት ኩሎም ዜጋታት ኣብቲ መፃኢ ናይቲ ሃገር እቲ ኮመን ደስቲነ ናይቶም ህዝቢ ናብ ጥዕና ዘለዎ ኣንፈት ክኸይድ ተኮይኑ ከዓ እቶም ህዝብን ሓድሕዶም ክበሃሃሉ ኣለዎም ሕጂ ብደረጃ ሃገር ኮይንካ ኣብ ሓደ ባይቶ ኣብ ትሕቲ ሓደ ፅላል ናይ ኣብ ሓደ ከባቢ ኮይንካ ክትራኸብ ብኣካል ከምቲ ናይ ቀደም ባህሊ ናይ ገጠራት ክካየድ ስለ ዘይክእል በዚ ናይ ዘመናዊ ናይ ኔሽን ስቴትስ ቅርፂ ባይቶ ኮይንካ ክትዘራረብ ዝኽእለካ መገዲ መራኸቢ ብዙሓን እዩ ኣብዚ ምስ ተዘራረብካ ኢኻ ኩሉ ኣብቲ ሃገር ዝርከብ ሓበሬታ በቶም ዝምልከቶም እንዳወፀ ብዝምልከቶም ኣካላት እንዳተዘተየሉ ንነዊሕ ምስ ከደ ኩሎም ቶም ዜጋታት ነዚ ዝከታተሉ ዘለዉ ከዓ እቲ መዓልታዊ ኣብ ፖለቲካዊ ኣብ ምርጫታት ይኹን ካልእ ዝኾነ ይኹን ዝወስዶ ውሳኔታት ዝገብሮ ኣካይዳ ኢንፎርምድ ዝኾነ ኣካይዳ ክኸውን ስለዚ ንመፃኢኦም ናብ ዘየድልዮም ኣንፈታ ይኺዶን እቶም ክዕሸቡ ዝኽእሉ ሓበሬታ ይረኽቡ እቶም ዋላ ኢግኖር ክገብሮ እዮም ዝደልዩ ኣይግድሶምኒ ትብሎም ወገናት እውን ኣይህልኑን ስለዚ ናይ ግድን ኣብ ብፍላይ ኣብዚ እዋን እዚ ከዓ ነቲ ዝሓለፈ ብኩራት ናይ ሜድያ ኣዕሪ እዩ ናብዚ ናብ ሃገር ክንምለሰሉ ንደልዮ ዘለና መድረኽ መሰነይታ ዝኸውን ሓደ መደበር ቴሌቭዥን ግድን የድሊ ኣብዚ ዝሓለፈ 20 ዓመት ዌብሳይታት ነረኒን ዝተፈላለዩ ብሬድዮታት እውን ነይሩ ግን እቲ ኣድማዕነት ናይቲ ከምኡ ዓይነት ሜድያ ምስ ቴሌቭዥን ኣዋዳድካ ክትሪኦ ከለካ ከምቲ ዝድለ ኣይኮነን እምበር ኣዝዮም ብዙሓት ወገናት ፀይሮም እዮም ንሕና ከዓ ከም መቐፀልቱ ኢና ንመፅእ ዘለና እቲ ኣቐዲሙ ክካየድ ዝፀንዐ ዝሓለፈ 20 ዓመት ኣብ ዌብሳይታት ብዙሓት ሰባት ካልእ ኩሉ ዓይነት ጉዳዮም ገዲፎም ናይ ዘለዎም ተቃሊሶም ኩሉ ሰብ እንታይ እዮም ዝገብሩ ዘለዎ እንዳበለ ከሎ ከይተረድኦ ከሎ ሰብ ጀሚሮም ክሳብ ሕጂ ዘይረብረቡ ወገናት ኣለዉ ሕጂ እዚ ግን ንብዙሕ ሰብ ከዓ መንፀፍ ኮይኑዎ ንዓና ከዓ መምርሒ ሓደ መወከሰ ኮይኑና ማለት እዩ ኣብ ገለ ደረጃ ንዑ እንዳርኣና ስለዝዓበና ኣብዚ እዋን እዚ ከዓ እሱ በይኑ ኣድማዕ ስለ ዘይኮነ ቴሌቭዥን ተደሊ ምዃና ግድም ኮይኑ ማለት እዩ ኢንተርነት ኣብ ኤርትራ ኣለና ኣብዚ እዋን እዚ 0.5 ሚታዊት ናይቲ ህዝቢ ጥራይ እዩ ኢንተርነት ክበፅሖ ዝኽእል እሱን ዝበዝሕ ግዜ ብዘይካ ሶሻል ሚድያ ካልእ ኣገዳሲ ዝኾነ ዓይነት ትሕዝቶ ክርኢ ክእልኒ ትሰብ ስለዚ ቴሌቭዥን ቲዝሓሸ ተባፃሕነት ኣሎ ዳርጋ 92 ልዕል እዩ ሚታዊት ናይቲ ቴሌቭዥን ዘሎ ኣብ ኤርትራ ኣብ ገዝኡ ሳተላይት ረሲቨርስ ኣለዎ ስለዚ ንድሕር ሳተላይት ቴሌቭዥን ጌርና ናብ ኤርትራ ክንፍኑ ክኢልና ናብ ኩሉ ህዝቢ ኤርትራ እቲ ዝተደለየ ድምፂ ክበፅሕ ይኽእል እዩ ማለት እዩ ሕጂ ዕላማ ናይ ኤሪሳት ኣብዚ ቃልሲ ንለውጢ ንምምፃእ ኣብ ዝካየድ ዘሎ ቃልሲ ጎኑ ጎኑ ኮይንካ ነቲ ቃልሲ እንዳንፀባረቕካ ንሕና ድማ ኣብ ዝተኽእለና መጠን ናትና ትሕዝቶታት ከነቐርብ እዩ
مستيات بيتنا مستيات بيتنا نحكينا مثل إرتران من صغراء استفال عليه صحفات تنكاس عاصم مثلتاتن كعدم محتتاتن حيزا بذكار عسك برعب إننا ترى الوقت التغرب مدى بيان كوفوتي لساني من يوزع عطواني هاي سجد عني عبد عقوت ملاخي طاوخ قنا مسلي فتحي